ሓውካ እዩ፣ ሓውካ ትብለካ ነይራ፣ ሓቃ። ምክንያቱስ ምስ ኩናማ ይኹን ብሄር ብሄረሰባት ገለ ትብሎ ዝነበረት ሓቃ። ኣብ ንሕና ኣብ ኢትዮጵያ ከይድና 30 ዓመት ርኢናዮ ኢና። ኣምሂርናዮም፣ ኣዕቢናዮም፣ ብዙሕ ደረጃ ኣብፂሕናዮም። ብሄር ብሄረሰባት ማለት እዩ። ሶ፣ እዚ ስቕ ኢልካ ዜግነት ሒዝካ ብዙሕ ትርጉም የብሉን ማለት እየ። ተረዳሃኒ? እወ። ካባና ዘምሀሮም ብዙሕ ነገር ኢሎም ኣብ ኢትዮጵያ ትፈልጦ ጥራሕ ነብሶም እዮም ዝኸዱ ነይሮም። እንታይ ኣገልጠል? ኢሎም ጥራሕ ነብሶም ዝኸዱ ዝነበሩ ሰባት፣ ማዕረ ህንፃታት ፎቕ ብፎቕ፣ መኪና ብመኪና፣ ገዛ ብገዛ፣ ፋብሪካ ብፋብሪካ ጌርናዮም። ደሓርከ እንታይ ገይሮምልና ኣይበሉን። ንህዝብና ክሳብ ሎሚ ይሓርድዎ ይቐትልዎ ኣለዉ። ምስኡ ከዓ ዝሓሳድ ሻዕብያ ኣሎ። ናይ ሎም 30 ዓመት ተጋሩ ዳተዓለ እትዩ ዝቐተሎም ሎም እውን ኣብ ኣዲስ ኣበባ ከይዱ ከዓ ይገብራል። ሶ፣ እወ። ክልቲኡ ጸላኢና ማለት ብሄር ብሄረሰብን ሻዕብያን እዩ ጸላኢና። ክነግረካ፣ ብሄር ብሄረሰብ ዝበሃል ኣይትእመነሉ፣ ሕሶት እዩ። እዚ ብሄር ብሄረሰብ ኣብ ዓለም እኮ ነይሩ። ብሄር ብሄረሰብ ማለት in other words እንታይ መሲልካ? ብኻሊእ ኣበሃህላ ኢምፓየር ይበሃል። ዓብዪ ግዝኣት ዝበሃል እዩ። በዓል ሶቪየት ሕብረት ርኢኻዮ ኢኻ። ናይ ሮም ኢምፓየር ርኢኻ ኢኻ። ኣብ ታሪክ ባዕሉ ናይ ግሪስ ኢምፓየር ርኢኻ ኢኻ። እወ፣ ናይ ኩሉ ቱርኪ ኢምፓየር ርኢኻ ኢኻ። ፈሪሱ ብዙሓት ኩሉ። ኢምፓየራት ርኢና ኢና ኣብዚ ዓለም። ተረዳሃኒ? ሞስት ሪሰንት ዝነበርካ ናይ ሶቪየት ሕብረት USSR እዩ። 10 ሃገራት ብሬክ ኦፍ ገይረን ወፂአን። በዓል ዩጎዝላቪያ፣ ካዛኪስታን፣ ዩክሬን፣ ኩለን፣ ዩክሬን። ፖላንድ፣ ላታንያ፣ ኩለን ወፂአን እየን፣ you know? እዚ ኣብርሃም፣ ሬካት ኣይመስልካ? ኣብርሃም ሓወይ፣ ዓብዪ ሓወይ፣ መጀመርታ ኣነ ይፈልጠካ እየ። ንዓኻ ኣነ ኣብርሃም ሹመይ ከማኻ ኣብ ስደት ተወሊደ ዓብየ ኣብ ጀርመን። ኤርትራዊ እየ። ሕጂ ኣነ ንኤርትራ ፍትሒ እየ ደሊ። ተጋሩ ኣሕዋተይ ኢኹም፣ ብጣዕሚ ዓቢ ክብሪ ኣለና ኣብ ልዕሊኹም። እቲ ናትኩም ቃልሲ ብጣዕሚ እየ ድግፎ። ሕጂ ንዓኻ ብዙሕ ይከታተለካ። እወ። በቃ ሕጂ ብዙሕ ጽቡቕ ኣዛርብ። ሕጂ ዝሓለፈ ግዜ ኣማን ርእየካ ብዛዕባ ኣከለ ጉዛይ ተዛሪብካ። ነዞም ኣከለ ጉዛይ ኣነ ሓቲተዮም፣ ምስ ኩሎም ተዛሪበ። ናይ ፕሮቪንስ ሓሳብ ዘለዎም፣ ንሕና ዓጋመ ዝበሃል ሕብረተሰብ ንዓና ዝመስል፣ ትሕሎ በልዕ፣ ገለ ከምዚ፣ ሕጂ ንሕና ትግራይ ቆራሪፅካ ከፋፊልካ ደስ ኢሉኒ። ማለት እቲ ናትካ ሰን ሓሳብ ተረዲኡኒ። ትግራይ ከም ከይኮነትን ቆራሪፅካ ገለ ወሲድካ ገለ። ሕጂ ኣነ ናይ ተጋሩ ማዕከር ክልህፅ ኣይደልን። ክነግረካ፣ ተጋሩ ኣሕዋትና ኢኹም፣ መዋስብትና ኢኹም፣ ሓደ መበገሶ ኣለና ይኣምነሉ እየ። ግን ንስኹም ጀጋኑ ኢኹም፣ ጉዳይኩም ገብሩ ዘለኹም ተባዓት ህዝብኩም። ንሕና ኸዓ ርኤና፣ ንዓና ርኤና፣ ርኤና ኣብ ስደት 30 ዓመት ኮፍ ኢልና ሃተፍተፍ ሃለውለው፣ በቃ ንሕና ተጋሩ ኢና ገለ እናበሉ ኣለዉ ሰባት፣ ይረብሑ ዘለዉ ማለት ተግባር ኣብ ጎንኹም ዘየለዉ። ትግራዋይ እየ ተብላ ዓደ ትግራይ ይድፈር እያ ዘላ። ምሳኻ ሕጂ ሎማዓንቲ ወሪድካ ቃለስ ዘለካ ናይ ብሓቂ ትግራዋይ ተኮይንካ ማለት ኣብ ስደት ኮፍ ኢልካ ሆም ኢልካ ምዝራብ ቀሊል እዩ። ስለዚ ከቢድ እዩ ንዓይ ከም ኣብ ስደት ተወለደ መንእሰይ እንታይ የገብር ንዓይ ርድኣኒ የለን። ኣቦይ ኣብ ህዝባዊ ግንባር ነይሩ፣ ካድረ ነይሩ። ሽዑ ምስቶም መንካዕ ዝበሃሉ ምሁራት ናይ ህዝባዊ ግንባር ተላዒሉ 43 ምሁራት ሓደ ካብኦም እዩ ኣቦይ። ተረዲእካ? ሕጂ ኣነ ንኣቦይ መገዲ ክቅጽሎ ደሊ። ኣነ እንተ ኤርትራ ሃገር ይኣምነላ እየ። ተጋሩ ኣሕዋተይ እዮም ኩሉ ሻዕ። ግን ዓባይ ትግራይ ገለ ከምሰል ሓሳብ የብለይን ኣነ። ተጋሩ Well, by the way፣ እዚ እኮ እንታይ ኣሎ መሲልካ? ንኣብነት፣ ሻዕብያ ማለት፣ ሻዕብያ ትርጉሙ መሪሕነቱን ውድብን ነንበይኑ እዩ። ሻዕብያ ማለት፣ ወዲ ህዝቢ፣ ናይ ህዝቢ ካብ ሓረስታይ ዝወፀ ወታደር ማለት እዩ። እቲ ናይ ሻዕብያ ሰራዊት ማለት እዩ። እወ። መሪሕነቱ ማለት ግን፣ ጽጋበኛታት፣ ውሑዳት፣ ብዊስኪ ዝጸገቡ፣ ድኻ ዝረስዑ፣ ካልኦት እዮም እዚኦም፣ 10 ዘይመልኡ። ተረዲኻኒ? እወ። እዞም 10 ዘይመልኡ ሰባት ኢና ደኣ ይጥፍኡ ንብል ዘለና እምበር፣ ኣብቲ ሻዕብያ ወይ ህዝባዊ ግንባር ዝበሃል፣ እቲ ሰፊሕ እቲ ባዲ ናይቲ ድርጅት፣ ናይቲ ውድብ ተሪኢኻ፣ ወዲ ደቂ ሓረስቶት እዮም እቶም ተጋደልቲ። እወ፣ እወ፣ ኩሎም ኣቦ ኣሕዋትካ፣ ኣቦታትካ፣ ኣኮታትካ ከምኡ እዮም። ተረዳእኒ? እወ፣ እወ። ልክዕ ከምዚ ናትና ህወሓት ክበሃል ከሎ፣ ተጋደልቲ እዮም። በዓል ስየ፣ ጀነራል ፃድቃን ገለ ዝፈጠርዎ ባዕላቶም እዮም። ትሪኦም ኣለኻ ከዓ ሎሚ ንትግራይ ከምዚኣ ገይሮም ኣውፂኦማ ካብ ሓደጋ ሓዊ ማለት እዩ፣ ካብ መግዛእቲ። ስለዚ ሽግር ተሃልዩ እቲ መሪሕነት ሽግር ክህልዎ ይኽእል። ንዑ እዩ ከዓ ዝሐሸ ካብ ሻዕብያ ናትና እንታይ ይሰምዑኻ እዮም። ከምዚ ትግበሩ ተልካዮም ይሰምዑ እዮም። ሻዕብያ ግን ኣይሰምዐካን፣ ንክትዛረብካ መሰል ኣይሂበካን እዩ። ተረዲኻ? እቲ መሪሕነት እየ ዝብለካ ዘለኹ እምበር ናይ ሎሚ 3 ዓመት ዝክር ተኮይንካ ኣብ ኤርትራ እውን እኮ እቶም ኣቦታተይ ትብሎም ዘለኻ ሻዕብያ መፈንቀለ መንግስቲ ክገብሩሉ ንኢሳያስ ሞኪሮም እዮም። ኣስመራ ታንክታት ኣትየን ክንደይ ቴሌቪዥን ጣብያታት ዓፃፅዮም ገለመለ ከምዘይወፅእ ገይሮም ዓፊኖም እዮም። እዚ ዘርእየካ እንታይ እዩ? ሻዕብያ ካሊእ እዩ፣ መሪሕነት ሻዕብያ ካሊእ እዩ። እወ። ሊደርሽፕ እና ናይቲ ፓርቲ ኢንቲቲ ወይ ሰራዊት ወሎ ነንበይኑ። ተረዲኻኒ? እቲ ሊደርሽፕ ኣብዚኣ ክቡር ዓብዪ ሓወይ፣ ኣብዛ ወሊፈካ ይቅሬታ ግን ክሓተካ፣ እዚ መሪሕነት ናይ ሻዕብያ በዓል ኢሳያስ ኣፈወርቂ እንታይ ይበሃል? ኢሳያስ ኣፈወርቂ ወዲ ተንቤን እዩ፣ ካብ ሃፀይ ዮሃንስ ይውለድ። ኣዲኡ ጓል የሃ እያ። ሕጂ ኣሎ ኣዲኡ ቤተሰቡ ሃማን ኣብ BBC ትግርኛ ኢንተርቪው ዝገበረ ዶክተር ሰሎሞን ዝበሃል ኣብ መቐለ ይነብር። ሰሎሞን ዕቑበ። እወ፣ ተዛሪቡ ንባዕሉ ስእሊ ሃማን ኣርእዩ፣ ኢሳያስ ወዲ ሓትነ እዩ፣ ይሃ ይዓደን ኢሉ ተዛሪቡ። ሕጂ ኢሳያስ ትግራዋይ እዩ። እቲ ኤሊት ቀደም ወያነን ሻዕብያን ኣብ ስልጣን ዲብ ሃለዉ፣ ናተይ መፅናዕቲ ማለት፣ ናተይ መፅናዕቲ ሒድ ሒድ ተደጋጊፎም እዮም ናብ ስልጣን ደይቦም። ሕጂ እዞም ኣብ ኤርትራ መርሑ ዘለዉ እቶም ሻዕብያ ንባዕሎም ተጋሩ እዮም። ትኽክል እኮ፣ እዚ እኮ እንታይ ኣሎ እንታይ እቲ ሽግር ሽዑ? እንታይ እዩ እቲ ሽግር? እንታይ እዩ ኢሳያስ ሽግር ንዓ ነግረካ፣ ኣባና ዘለዉ እውን ኤርትራውያን እዮም፣ ኣባኹም ዘለዉ ተጋሩ እዮም። ግልፂ ዘይገብረልካ፣ ኣባና ዘለዉ ብምሎም ወላ ሓመዱ ይቕለለሉ መለስ፣ ጠቅላይ ሚኒስተር መለስ እውን ኤርትራዊ እዩ። ተረዲካ? ወላ እቶም ካልኦት ዘሎ በዓል ስብሓት ገለ ገለ ዝነበሩ እውን መብዛሕትኦም እቶም ቀንዲ ቀንዲ ኤርትራውያን እዮም። ኣባና ዝነበሩ ደቂ ሰራየ ገለ እዮም መብዛሕትኦም። ተረዲኻኒ? ኣባኹም ከዓ ተጋሩ እዮም። ደቂ ዓዲግራት፣ ሽረ፣ ገለመለ፣ ዓድዋ፣ ተንቤን፣ ከምኡታት እዮም ካብ ኢሳያስ ጀሚሩ ማለት እዩ። ሶ እንታይ እዩ ፀገም የብሉን። እንታይ ግን እቲ ንሕና ንእሽተይ ዓዲ ኢና። ተረዲካ? ትግራይ ኤርትራ ማለት ንእሽተይ እያ ብጣዕሚ። ይኹን ደኣ እምበር እቲ ሽግር ዘሎ እንታይ መሲልካ፣ ኣብቲ ስነ ሓሳብ እዩ፣ ፖለቲካዊ ስነ ሓሳብ እዩ። እቲኣቶም ተጋሩ ስለ ዝኾኑ ብኢትዮጵያ ደረጃ እዮም ዝሓስቡ ናይ ሻዕብያ። ማለት እንታይ እዚ ናይ ኤርትራ ነፃነት ኣይኣምኑን። ግልፂ ክነግረካ። ብዙሓት ወዲ ኣፎም፣ ወዲ ኣፎም እዮም። ወዲ ኣፎም ብዓባይ ኢትዮጵያ እዩ ዝኣምን። ብራቮ። ተረዲካ? ብኤርትራ ኣይኣምንን። እሱ እቲ ኤርትራዊ ያ፣ ምክንያቱም ተጋሩ እዮም፣ ያ፣ ተጋሩ እዮም፣ ኢትዮጵያውያን እዮም። ብኢትዮጵያውነት እዮም ዝኣምኑ። ረዳእኒ? እቶም ምሳና ዘለዉ ከዓ ኤርትራ ኣይትተንክፍዋ በሃልቲ እዮም። ንምንታይ? ኤርትራውያን እዮም። ሓድሽ ነገር የብሉ። ከመይ እዚ ነገር ተፈጢሩ? እንታይ እቶም ኤርትራውያን ኣብ ኤርትራ መርሑ የለውን፣ እቶም ተጋሩ ከዓ ኣብ ትግራይ መርሑ የለውን? እንታይ ችግር? ሰብ ናብ ሰቡ፣ ዝብኢ ናብ ገረቡ እዩ። ሰብ ናብ ሰቡ እዩ፣ ዝብኢ ከዓ ናብ ገረብ እዩ ዝኸይድ። እቶም ኢትዮጵያውያን ዝኾኑ በዓል ኢሳያስ ኢትዮጵያ ኢና ንኣምን ይብሉካ ኣለዉ። ኣዲስ ኣበባ ከይዶም ባንዴራኦም ከፊቶም። እቶም ኤርትራ መርሕዋ ኣለዉ። እንታይ ገብሩ ኣለዉ ኣብኡ? እንታይ እሶም ኣብ ኢትዮጵያ መርሑ የለውን? እንታይ መፂኦም ኣብኡ ንዓና ሕንፍሽፍሽ ኢሎምና? እቶም ኤርትራውያን ከዓ ኣብ ትግራይ መፂኦም መርሑ ኣለዉ። ኣብ ወያነ ኣጋጣሚ እያ፣ ኣጋጣሚ እንታይ ኣሎ ሲካ፣ ሃይለ ስላሴ እንዲ እቲ መምፅእ ጣጣ። ሃይለ ስላሴ ንኢሳያስ ዓሲቡ ንጀብሃ ዝበሃል ምንቅስቃስ ንኸጥፍአሉ እዩ። ኣቦኡ ሓላፊ ስለ ዝነበሩ፣ ኣቦ ኣፈወርቂ ናይ ሰሜን ገለ እዝ ክሳብ መቐለ እዮም ዝነብሩ ነይሮም። ሰሜናዊ ዝበሃል ግዝኣት ይመርሑ እዮም ነይሮም። ሶ ወዲ ሓላፊ ብርጅዋ ስለ ዝኾነ ንሱ ከዓ ተምሃራይ ፊዚክስ ዲፓርትመንት ከሎ ኣዲስ ኣበባ ዩኒቨርሲቲ ገለ ኣይመፀሉን ነጥቢ። ብድሕሪኡ ዓገርገር ክብል ከሎ ዓሲቦም ኣእትዮሞ ማለት እዩ። ጀብሃ ንኸጥፍኡ። ያ ወዲቑ። ባይ ዘ ወይ ሰነፍ እዩ፣ ሰነፍ ተምሃራይ ነይሩ። ወዲቑ። ፊዚክስ ዲፓርትመንት ኦፍ ኮርስ ብጣዕሚ ከቢድ እንድዩ። ፊዚክስ ካብቶም ዝኸበዱ ናይ ኢንጂነሪንግ ፋካልቲታት ዘለዉ ሓደ ፊዚክስ ዲፓርትመንት። ሶ ኣጋጣሚ ኮይኑ ኣብ ሕማቕ ኣውዲቑ፣ ኣብ ከቢድ ዲፓርትመንት እዩ ኣትዩ። ስኡልካ ከም ጂኦግራፊ ወይ ሂስትሪ ይኮነን ፊዚክስ ብጣዕሚ ከቢድ እዩ። ተረዲካ ናይ በዓል ኣልበርት ፎርሙላታት እናሸምደድካ ኢኻ ትውዕል። ብዝኾነ ወዲቑ ድሕሪኡ ሃይለ ስላሴ ዓሲቦሞ ሰላይ ኮይኑ ንክኣቱ ቻይና ገለ እውን ኣምሂሮሞ እዮም። ልክዕ ከምዚ ናይ መንግስቱ ሃይለማርያም መፈንቀለ መንግስቲ ገለ ክፍኣት ክፍኣት ጥራሕ እዩ ተማሂሩ መፅኡ ካብ ቻይና። ብድሕሪኡ ጀብሃ ምስ ነቕሕሉ ናብ ሻዕብያ ዝበሃል ምንቅስቃስ ዝኣተወ ናብ ህዝባዊ ግንባር ማለት እዩ። ተረዲኻኒ? ድሕሪኡ ምስኦም ምስ ህወሓት ከዓ ትግራይ ትግርኝ ብዝብል ንጀብሃ ፀፊዕዎም ማለት እዩ። ብራቮ። ሓያል ሰብ እዩ። ስልጣን ፓወር ኮንሶሊዴሽን ዝበሃል ኮንሶሊዴት ንምግባር ስልጣኑ ንምጥንኻር ምስ ህወሓት ትግራይ ትግርኝ ብዝብል ጫዕ ኣቢልዎም ንጀብሃ። ጀብሃ ብራቮ። ቂም ሒዞም ዘለዉ ብኸምኡ እዩ። ሓደ እዚ እዩ። ግን ንምንታይ እዮም ህወሓት ኤርትራውያን ኮይኖም ንዝብል ናይ ትግራይ ምንቅስቃስ ከም ፓርትነርሽፕ ደርጊ ንምግልባጥ ይጥቀመሉ ነይሩ። So ኣብኡ ዝቕመጡ ሰባት መብዛሕትኦም ኤርትራውያን ዝኾነ እዩ ዝስክዐሎም ዘቕምጦም። እወ። ንምንታይ ተልካ ትግራይ ሓራ ክትወፅእ ሃገር ክትኸውን ወይ ገለመለ ኣይኮነን። ትግራይ ኣካል ፓርትነርሽፕ ብሚሊተሪ ደረጃ ስትራቴጂክ ፓርትነር ኮይና ንኤርትራ ሓራ ንክትወፅእ፣ ሓራ ኤርትራ ንክትወፅእ ንክትሕግዝ እዩ እቲ ኢንቴንሽን ነይሩ። ተረዲኻኒ? So ኣብ ውሽጢ ህወሓት ዝነበሩ በዓል ስየ ገለ ፃድቃን እቶም ከበድቲ ከበድቲ ዝበሃሉ ሰባት ተጋሩ ከዓ ኤርትራ ናይ ሓባር ፀላእ ኣለና፣ ተጋሩ ከዓ ከም ተጋሩ ስትራቴጂክ ፖሊሲ ስትራቴጂ ክነውፅእ ኢና ኢሎም ብሕልፊ ብ1976 ቅድሚ እዚ 77 ጥሜት ናይ ባዕሎም ማኒፌስቶ ኣውፂኦም። እዚ ከዓ እንታይ ክሳብ ምግንፃል፣ ዓርሰ ውሳኔ፣ ሰልፍ ዲተርሚኔሽን፣ ክሳብ ሰሴሽን፣ ክሳብ ብሬክ ኦፍ ምግባር ምግንፃል ዝብል ማለት እዩ። Then ንሱ ተፃሊእዎም። ንስኻትኩም እኮ ክትሕግዙና ኢና ፈጢርናኩም ንኤርትራ ሓራ ክተውፅኡ እምበር ንባዕልኹም ሃገር ክትኾኑ ክትግንፀሉ ገለ ኢትዮጵያ ክትበታትኑ ኣይኮነን ኢልዎ። ዋ፣ እሞ ተኸባቢርና ምስ ኢትዮጵያ ንነብር፣ ወርስት ኬስ ሰናሪዮ ግን ብሬክ ኣውት ንገብር ኢና ድሕሪ ዘየኽብሩና መሰልና ተተፀቒጡ ዓርሰ ውሳነ ሰልፍ ዲተርሚኔሽን ተዘይተኸቢሩ ዝብል ናይ ሶቪየት ሕብረት ኮፒ ፔስት ገይሮም ክሳብ ምግንፃል ዝብል ኮንስቲቱሽን ፈጢሮም ማለት እዩ። እወ። ኢንክሉዲንግ ሶቪየት ራሻ ኢትሰልፍ ማለት እዩ። እዚ ሰሴሽን ዝብል ኮንስቲቱሽናል ራይት ኢሊሚኔት ተገይሩ ካብ ዓለም ኣብ ትግራይ ጥራሕ እዩ ዘሎ፣ ኣብ ዓለም እዚ የለን። ረዲኻኒ? ብዝኾነ እዚ ይጋጭዎም። ነዚኣ ቅርሕንቲ ስለ ዝሓዘ 76 ቅድሚ እዛ ጥሜት ንዓ ቂር ኢልዎ ስለ ዝፀንሐ 77 ጥሜት ምስ መፀ ኣብ ትግራይ ፅርግያ ዓፅዩ፣ ፅርግያ ዓፅዩ ከጥፍአኩም እየ እዚኦም ጠፍኡ ኣለዎም ኢሉ በዚ ደርጊ ድብድብ በዚ ከዓ እሱ ብባርካ ዝመፅእ እኽሊ ዓፅዩ ናብ ቲት ፎር ታት ፖለቲካ ኣትዮም ማለት እዩ። ስወልካ ናብ ምግጫው ኣትዮም እናበለ እናበለ ብድሕሪኡ ክሳብ እንዲያም ክተሃራረሙ እውን ሓሲቦም ነይሮም፣ ግን ናይ ሓባር ፀላእ ኣለና ብዝብል ኣብኡ ተዓሪቖም ቀፂሎም እቲ ቃልሲ ኣብ ከምዚ ከዓ በፂሖም ማለት እዩ። ደና መጨረሻታት ዓወታት ከባቢ ኢሳያስ ብኮንፌደሬሽን ኤርትራ ትቐፅል ምስ ኢትዮጵያ ኢሉ ሓሳብ ኣምፂኡ ኣሎ። ብእንግሊሽ እውን ተዛረቦ 1995 ማለት እዩ ብናይ ፈረንጂ፣ ብኮንፌደሬሽን ክንቅፅል ኣለና፣ ዕድልና ሓደ እዩ ናብ ዝብል ኮንሰንሰስ መፅዩ፣ ፖለቲካል ኮንሰንሰስ። እሶም ከዓ ሪጀክት ገይሮም። ኤርትራ ደም ተኸፊልላ እዩ፣ ኤርትራውያን ባዕሎም ዝውስንዎ፣ ናብ ኢትዮጵያ ብኮንፌደሬሽን ይኹን ብፌደሬሽን ይኹን ኣይንፈቕድን ኢሎም። እዚ ናብ ዓብዪ ቅርሕንቲ ተቐይሩ ብኢኮኖሚ ከዓ ድሓር ተባኢሱ። ሪኻ ናይ ንግዲ ብሌተር ኦፍ ክረዲት LC ዝበሃል ናይ ባንኪንግ ሲስተም ብፎሬን ኤክስቼንጅ ብዶላር ብገለ ዝብል ምስቲ ናይ ደርጊ ወታደር ዝሓደጎ ገንዘብ ንቀያየር ብዝብል ኣይተስማዕሙ። ድሓር ሓደ ናቕፋ ኣውፅኤ ኢሉ ናቕፋ ኣውፅኡ ሓደ ናቕፋ ንሓደ ብር ማዕረ ኢኳሊ ኤክስቼንጅ ንግበሮ ሴሊንግ ኤንድ ባይንግ ሬቱ ተባሂሉ ካብ ኢሳያስ። ከመይ ጌርካ ዓለም ብናይ ወርልድ ትሬድ ኦርጋናይዜሽን ሕጊ ኢና ንኸይድ፣ ፎሬን ኤክስቼንጅ መሰረት ጌርና ኢና ንኸይድ። ዓባይ ሃገር ምስ ሓደ ንእሽተይ ሃገር ማዕረ ክኸውን ኣይኽእልን። ሶ ከከም ዓቕምና ኢና ንኸይድ። ብሌተር ኦፍ ክረዲት ወይ LC ሲስተም ናይ ባንኪንግ ሲስተም ምስ ኬንያ፣ ምስ ጀርመን፣ ምስ ኣሜሪካ፣ ምስ ኣፍሪቃ ንገብሮ ብኸምኡ ኢና ንኸይድ ይብልዎ መለስ ከዓ። ከምኡ ምስ በሎ በቃ ኣይተስማዕምዑን። ባድመ መሓድርዋ ኢሉ ዝሃቦም ናይ ጀብሃ መልዐሊ ዝነበረት ናትና ኢላ፣ ኢሳያስ ናትና ኢሉ በነቓቒሱ ታንኪ መሪሑ መፅዩ። ኣያ መለስ ከዓ 40,000 ኮማንዶ ናይ ኣዲስ ኣበባ ዘእተወ ረፊትዎም ፀኒሑ። ኣክንዲ ብኡ ዘቕምጦ ነግራም ምዃኑ ኢሳያስ እናፈለጠ ኣክንዲ ፍታ ትግራይ ቦርደር ዘቕምጦ ታንክን ሚሳይልን ገይሩ ረፊትዎም። እቶም ሽጋራ ነመንቲ ጫት ቀሓምቲ ኮይኖም ተጓሒፎም። እቶም ጀጋኑ ተጋሩ ዝነበሩ። ብድሕሪኡ ኢሳያስ ጥርሑ ገዛ ኮይኑ ኣፍ ደገ ዋርድያ ዘይብሉ ገዛ ትግራይ ጠሓሒሱ ኣትዩ ናብዚ ኩሉ ደም ምፍሳስ ኣቲና ማለት እዩ። ብድሕሪኡ ከዓ ሻዕብያ ባሮንቱ ኣብፂሖም በዓል ጀነራል ፃድቃን በዓል ጀነራል በርሀ ዝበሃል ነይሩ ዝተፈላለዩ ኮንስፐረንሲ ዝተቐተለ ተመለሱ ኢልዎም። ኩሎም ካብ ባሮንቱ ከዓ ተመለሱ ኢልዎም መለስ። ንምንታይ? ስጋስ ኤርትራዊ ስለ ዝኾነ። ወዲቓ ሓመድ ሒዛ ትለዓል ይበሃል። ኤርትራዊ ስለ ዝኾነ ተመለሱ ኢልዎም። ኣድሒንዎ ማለት እዩ። ዝተድሐኖ ህዝቢ ትግራይ ዋጋ ክፊልዎ ሎም። ግን መለስ ብኣቡ ዓድዋ እዩ፣ ብኣዲኡ እዩ ኤርትራዊ ካብ ዛራይ ዓዲ ካውላ ብኣዲኡ ብኣቡ Not really, not really, not really. መለስ ኣቦኡ ኣቦ ዜናዊ ኣስረስ ቡታኔ ገለ እዮም ዝበሃሉ። እንዲያም ኦሮሞ እዩ ኣቦሓጉ። ኣቦኡ ከዓ ኣቦሓጉ ጎጃም እዮም። ናይ ኣቦሓጉ ኣቦሓጉ ከዓ ኣቦኦም ከዓ ኦሮሞ እዮም። ቡታኔ ይበሃሉ። ንሱ ለገሰ እዩ ሽሙ። ለገሰ ዜናዊ ኣስረስ ቡታኔ። ኣብ ነንዲ ዓድዋ ከውንስ ናይ ዓድዋ ሽም ከምኡ የብልና። ተረዲእካ? ፀገም የብሉን እኮ። እንታይ መሪፅካ ይኮንካን ኣምሓራይ ወይ ኦሮሞ ወይ ገለ ኤርትራ ትኸውን። It's okay። ድሌትካ ንመን እዩ ትሰርሕ እዩ። ንትግራዋይ ትሰርሕ ዶ ኣይትሰርሕን እዩ። ኢትዮጵያ ሰርሕ እዩ። ንቶም ኣቦሓጎታቱ ኣምሓሩ ኦሮሞ ቀይርዎም እዩ። ተረዲኻኒ? ንኤርትራ ከዓ ዓዲ ድዩ ቀይርዋ እዩ። ነፃነታ ረኮግናይዝ ገይሩላ እዩ። ሓጊዝዋ እዩ። ኣድሒንዋ እዩ። ኣድሒንዋ እዩ ማለት እዩ። ንብዙሓት ኤርትራውያን ከዓ ኣውሮፓ ኣሜሪካ ኣትይዎም እዩ። ኣይጠፍኡ የብሎም፣ ለሚዖም እዮም። ወሊዶም፣ ዘሚዶም፣ ሃፍቲሞም፣ ተማሂሮም ቀጥታ ሎሚ ንኺድ ተኢሎም ኤርትራስ ምስ ሃፍቶም፣ ምስ ገንዘቦም፣ ምስ ደቆም እዮም ዝኸዱ። ተረዲካ? ትግራዋይ እዩ ናብ ዓዲ ዓረብ ሰዲዱ ሰዲዱ ናብ ኣሜሪካ ኣውሮጳ ኢልካ ከይትመፅእ ስደተኛ ኣይኮንካን ኢኻ ትበሃል። ስለዚ ያው ናይ ዓረብ ቀለብ ገይሮሞም ዘሎ ተጋሩ እዩ ማለት እዩ። ረዲኻኒ? ብዝኾነ ግን እንታይ እቲ ዓብዪ ሽግር ካብ ባሮንቱ ተመለሱ ምባል እዩ። ካብ ባሮንቱ ተመለሱ ኢሉ ንሻዕብያ ህይወት እዩ ንኢሳያስ። ብራቮ። ኢሳያስ ከዓ 20 ዓመት ሙሉእ ገቢሉ ገቢሉ ንኢማራት፣ ንኢትዮጵያ፣ ነምሓሩ፣ ንሶማልያ፣ ኢቭን ኣሜሪካ ኣውሮጳ እውን ናይ ህወሓት ፖሊሲ ስትራተጂ ልምዓታዊ እዩ ዝብል ንዓኹም ዕድል ስራሕ ኣይህብኹምን ኣጥፍእዎም ኢሉ። ትራምፕ ሓደ ዓሻ ነይሩ። ንዑ ሄርማን ኮሄን ዝበሃል ነይሩ ሓደ ፀረ ህወሓት፣ ንዑ ኣማኺሩ ምስ ኣብይ ተዓሪቖም ናብዚ ኩሉ ሽግር ዘእተወና እንታይ መለስ ተመለሱ ስለ ዝበለ ካብ ባሮንቲ ሸዓ ተትውዳእ ነይራ ነገር ኣብቂዑ። በዓል ኢሳያስ ከይምለሱና ዝበሉ በዓል ጀነራል ፃድቃን እውን ነዚ እዩ ነይሩ። ፃድቃን ዝተባእሰ ምስ መለስ በዚ እዩ። ፃድቃን ባዕሉ ዝተባእሰ በዚ እዩ። ባዕሉ ገሊፅዎ እዩ ንፕሮፌሰር ናይ ቢዝነስ ኣድሚኒስትሬሽን ፕሮፌሰሩ ዝነበረ ኣብ ለንደን ገሊፅዎ እዩ። ፃድቃን፣ ጀነራል ፃድቃን ምስ መለስ ተባእሰ ሻዕብያ ከጥፍኦ እየ ካብ ባሮንቱ ይምለስን ኢልዎ። መለስ ከዓ ኖ በቃ እታ ባድመ ተመሊሳ እያ ገለ ተመሊሱ እዩ ይኣኽለና ኢሉ። እሱ ጥራሕ ከዓ ከይኮነስ ናብ ፍርዲ ቤት ስዒርካ ናብ ፍርዲ ቤት ይኽየድ። ናብ ፍርዲ ቤት ከዓ ከይዱ ረኣዮ ንኩሉ ህዝቢ ደስ ዘይብሎ ውሳኔታት፣ ባሮንቱ እንታይ ዝበሃል ደንከል፣ ጾረና ናብ ኢትዮጵያ ኣትዩ፣ ደሓር ከዓ እቲ ባድመ ትበሃል ከዓ ናብ ኤርትራ ኣትያ። ወላ ሽዑ እኮ ንቃየር ተትበሃሉን እኮ it's okay። ዝበዝሕ ንዓና እዩ ዝኣቱ። ጾረና ማለት 18 ፕሮቪንስ ዘለዋ ካብ ባድመስ ብጣዕሚ ብጣዕሚ ዓባይ እያ። ንቃየር ተትበሃሉ ነይሩ እውን ከምቲ ኢሳያስ ዝበሎ ከም ዘላታ እንዲሉ ከም ዘላታ እውን ተትኾን ፅቡቕ ነይሩ። ንዘራረብ ኢሎም ራዮ ተበሊዖም ንዘራረብ 20 ዓመት፣ ኣብይ መፂኡ በሊዕዎም ብተንኮል እምበር ንኢሳያስ ቦታ ምኽላእ ይከኣል ነይሩ እዩ። እንታይ ኢኻ ትብሎ? ኦኬ ባሮንቱ ተመሊስና ኣለና፣ ካልኣይ ጌጋ ከይኸውን በል ሓራይ ተወሲኑ ኣሎ፣ እታ ዝተወሰነት ከም ዘላታ ኣዚዝ ንቀያየር። ንዓና ደንከል መዓት ፖታሽ ዘለዎ ሃፍቲ ደናቁር ኮይኖም እዮም እምበር መዓት ናይ ፖታሽ ናይ ወርቂ መሬት እዩ ደንከል ንኢትዮጵያ ኣትዩ ዘሎ ብዓፋር። ንሱ ትወስዶ። ጾረና ብምሉእ 18 ዓብዪ ክስታይ እዩ ዘሎ፣ ወረዳታት ዘለዋ። ጾረና ከዓ ናብ ትግራይ ተእትዎ። ባድመ እዛ ንእሽተይ ብንጣስ ትድርብየሉ። ተወዲኣ። ካብኡ ኣፉ ክሕዝ ይኽእል ዶ ነይሩ? እሱ ሓቢርካ ዝረኣይ ነገር። ብውሕድ ግን ምኽንያት ኣይምስሃለዎም። መሬት ዶ ገለ ዶ ኣይምስተባሃለን። በታ ዝተወሰነት ተቀያይርካ ገገዛኻ ምፅራይ ይከኣል ነይሩ እዩ። ኣይገበርዎን። ኣይገበርዎን። እንታይ ድሌቶም ኣይርደአንን። ወይ ኣይተቀያየሩ፣ ወይ ኣየጥፍእዎ፣ ወይ ከዓ ሎሚ ንባዕሉ እውን ኣይርደአካን እዩ። ሎሚ እውን ወይ ክሳብ ኣስመራ ኣትዮም ኣየጥፍእዎ፣ ወይ ከዓ ክሳብ እንታይ ከም ዝሓስቡ ወላ ሎሚ እውን ዝፈልጦ ዓለም የለን። እንታይ እዮም ድሌቶም ኣይርደአካን። ኣብርሃም፣ ናይ ብሓቂ ንስኻ ናይ ብሓቂ ብርቱዕ ኢኻ። ኣነ ብዙሕ ግዜ ይከታተለካ፣ ናይ ብሓቂ ጽቡቅ፣ ብዙሕ ብዙሕ ጽቡቅ ነገራት ኣዛረብ። ሕጂ ግን ሎማዓንቲ ዘረብካዮ፣ ንስኻ ዛረቡ ዘላ ሓቅታት ብወገን ኤርትራውያን የለን ሰብ ዝዛረቡ። በዓል ኣሰና ተሪኢኻዮም፣ ኣሰና ቴፋው፣ ጄ ስቱድዮ፣ ገለ ስካ በቃ ሓሶት ዘየለ ነገራት። ንሕና ዓባይ ትግራይ ዶ ሓደ ኢና፣ ሓደ ልቢ፣ ሓደ ርእሲ፣ ሓደ ገለ። ኢሳያስ ካብኦም ላዕሊ ትግራዋይ እዩ። ኢሳያስ 24 ካራት ትግራዋይ እዩ። እሶም ኤርትራውያን እዮም። እሱ እዩ ትግራዋይ። እሶም ግን ይብሉ ንሕና ተጋሩ ኢና። ኣብ ስደት ኮፍ ኢሎም ሃምበርገር እናበልዑ ኢሳያስ ከውድኦ ኢና ዶ ንሕና ተጋሩ ኢና፣ TDF ንሕና ኢና። ናትኩም ዓወት ናቶም ገብርዎ፣ ናትኩም ቃልሲ ናቶም ገብርዎ። በቃ ገርመካ እዩ። ነዚ ሕብረተሰብ ሒዝካ፣ ነዚ መራሒ ሒዝካ ናበይ ሃበጽሕ ከም ኤርትራዊ እስኪ ንገረና። እንደገና ብጣዕሚ ናታቶም ቃልሲ ብጣዕሚ ዘፈንፍነካ ነገር እንታይ፣ ትግራይ ናብ ኢትዮጵያ ኸይና ንኣብይ ኣሕመድ ገልቢጣ ናብ ኢትዮጵያ ኸይና ክትቕፅል ተደልያ ንምንታይ ኢትዮጵያ ትደልዩ ይብሉኻ። ኦኬ፣ ናብ ኤርትራ እምበኣር ክንመፅእ ምስ ኤርትራ ብሓንሳእ ንኹን ተልካዮም ከዓ ባሕሪ መስዋእቲ ከፊልናሉ ኢና ይብሉኻ። Come on, man። ናበይ ኢኻ ትኸይድ ትደሊ? ክቃለሱ ኣይደልን እዮም። ኣብ ባይታ ወሪዶም ክቃለሱ ኣይደልን እዮም። ካላሽን ሒዞም ቃለሱ፣ እቶም ሚክሮፎን ኣበሃህላ ግን ተረዲኻኒ ኣለኻ? ትግራይ ሲ ወይ ናብ ኢትዮጵያ ወይ ናብ ኤርትራ ክንመፅእ ተበልናስ ክልቲኡ ይኽልኩልኻ። ክልቲኡ እዮም ዝኽልኩልኻ። ብራቮ። ክልተ መልሓስ። ናብ ኢትዮጵያ እውን ኣይደሊን ኣይትኸዱን ይብሉኻ። ወዲ ኣምሓራይ ዶ ወዲ ገለ ዶ ይብሉኻ ከምኡ ተልካ። ምስ ኤርትራ ምድማር ሃተልኩም ሃይ ኣይደልን ባሕሪ ተኸፊሉላ እዩ መስዋእቲ ይብሉኹም። Thank you። ናብ ኤርትራ እምበኣር ክመፅእ ተበልካ ኸዓ ኤርትራ ናብ መነዴኻ ክበካ ዋጋ ተኸፊሉላ ይብሉኻ። ብራቮ። እንታይ ዓይነት ሰላማዊ ሽግር ዝህብ ሕብረተሰብ ኣለዎ ንዓይ ተረድኣንን። እስቲ ኣረድእኒ፣ እንታይ ደኣ እሞ ሓራይ ክንከውን ኣለና? እስኪ ንገረኒ፣ ንስኻ ንዓይ፣ ንስኻ ንገረኒ። ደሓር ከኣ ሳልሳይ መማረፂ ከኣ ኣለዎ ኣሕዋት። እምበኣር በቃ ኤርትራውን ኣይተድልን፣ ኢትዮጵያን ከኣ ኣይተድልን። ትግራይ በይና ሃገር ትኸውን እያ። ወላ ኣፍ ደገ ባሕሪ ክልቲኦም ተኣብዮምና፣ ጅቡትን ኤርትራን ተኣብዮም፣ ብሱዳን ክንጥቀም ኢና ተልካ ከኣ ንሕና እንዲና ኣሕዋትካ ይብሉኻ። እሳ ንባዕላ እንታይ ኢልካ ሰሚዐካ? ንሕና ንዓኹም ኣኮሎ ግዝታይ ረጊፅና ኣቲና ኩሉ ገዚእና ባዕልና ኣዱሊስ ቆፃፀረ ኢና። ኣነ ትገብር ኣነ ኣቦይን ኣዲን ኣኮሎ ጨናቐና እዩ። ተረዲእኻኒ? ኣነ ኣብርሃም ሓወይ፣ ኣነ ባዕለይ ኣኮሎ ግዛይ ኣቦይን ኣደይን። ግን ንዓይ ተረዲኡኒ፣ እቲ ሰዓት ዝዘረብካዮ ተረዲኡኒ። ሰምታይ በቃ ካልእ ኣማራፂ ስለ ዘየለ፣ ከምዚ እሶም መፂኦም ዓጋመ ወሲዶም ጥራሕ ነታ ኣውራጃ ዓጋመ ወሲዶም ሓድሽ ሃገር ክፈጥሩ ምስ ኣኮሎ ግዛይ ከመይ ገይሩ ክሰርሕ ኣይከውንን እዩ። ንምንታይ ተረዲእካ መሲልካ መኹሰይ? ተረድአካ ነገር ሓድሽ ትውልዲ ስለ ዝኾንካ እዩ። እቲ ሓድሽ ትውልዲ ዝኾነ ይኹን ዘርኡ ይስማዕማዕ እዩ። ነንዶ ንሕና ኣነ ንስኻን ተጋሩ ማለት እዩ። ናይ ጂኦፖለቲካል ኣፈላሊና ናይ ሎሚ 100 ዓመት እምበር ኣሕዋት ኢና። ሓደ ዘርኢ ኢና ንስኻ። ምውላድ እውን ኣየድልዮን። ንስኻ ትግራዋይ ኢኻ፣ ኣነ ትግራዋይ፣ ግን ዜግነትካ ኤርትራዊ ኢኻ፣ ኣነ ዜግነተይ ኢትዮጵያዊ እየ። ተረዲኻኒ? ኣብ ክልተ ዓዲ ዘለና ተጋሩ ኢና። እዚ እቲ ሓቂ። ግን እቲ ሓቂ ጠፊእና ዘይኮነ፣ ኣብቲ ኤርትራዊ መብዛሕትኡ ኢሊት ዝበሃል ናይ ፖለቲካ ብሕልፊ ድንግርግርግርግርግር ኢልዎ ናብ ኢሉዥናል ወርልድ እዩ ዘሎ። ኣብ ናይ ቅዠት ዓለም እዩ ዘሎ። እንታይ ክኸውን ከም ዘለዎ ክውስን ኣይክእልን። ብሕልፊ እቲ ዓብዪ ትውልዲ፣ እቲ ዝሓለፈ ትውልዲ ከምዚ ናትካ ብውሕድ ብውሕድ እኮ ሽግር ኣይተረዲእካለይ ኣላ። ከምዚ ከምዚ ተሓሲበስ ከምዚ ይብሉኒ፣ ከምዚ ተይልና ከምዚ ይብሉና ኢለካ እኳስ ተረዲእካ። ንሳቶም ከ እናፈለጡ ከምዘይፈለጡ እዮም። ስማዕ፣ ነብሪ ሓደ ገዛ ተዓፂኻዮ፣ እቲ ነብሪ ክመሳሰለካ እዩ፣ መጨረሻ ግን ሓናጫጭሩ ኣፍ ደገ በነቃቂሩ ክኸይድ። ትግራይ ከዓ ከምኡ እያ ትኸውን ዘላ። በትን በትን ከበባ ፀላኢ ብዝበዝሐ ቁፅሪ ኣብ መጨረሻ ዓቕልና ተፀይቡና ዝብንቀር በንቂርና ክንወፅእ ኢና፣ ናብ ገሊኡ ባሕሪ ክንወፅእ ኢና። ተረዲኻኒ? ምክንያቱም እዚ ናይ ግድን እዩ፣ ኣይምሰልካ። ጀነራል ፃድቃን እውን ኢልዎ እዩ፣ ብሰላም ዝውዳእ ነገር ይወዳእ፣ ተዘየለ ግን ናይ ግዜ ጉዳይ ይኸውን እምበር ጦርነት ክንገብር ኢና፣ ንሕና ኣካል ቀይሕ ባሕሪ ኢና ኢልዎ እዩ ጀነራል ፃድቃን። ኣነ በዚ ሕጊ እየ ዝኸይድ። ነንዶ ደም ትግራይ ተፈሲሱ ካሕሳ ጀርመን ዝቐተሎ ኮይ እስራኤል ብጀርመን ትከሓስ ዘላ ካሕሳ ኣይትረስዕ። ኤርትራ እንታይ ከፊላ ካሕሳ ክትበና? ኩሊታ ልባ ሸይጣ ድኻ ዓዲ እያ። ተረዲኻኒ? እቲ ዘሎ ኣማራፂ እንታይ? ብሰላም ብሕውነት ሓደ ምዃን። ተረዲካ? ተዘየለ ስኡልካ ባህ ይበሎ ዘረባ ደስ ኣይብለካን። ካሕሳ ክንከፍል ኢና ግን ሃገር ኢና። ካበይ ኣምፂኻ ካሕሳ ትከፍል? ተረዲካ? So ከምኡ የለን። እቲ ዝሐሸ ነገር ኣነ ዝብሎ እንታይ? ሓደ ሃገር ትኸውን። ካሕሳ ኣይትተሓታተት፣ ገለ ኣይትተሓታተት። በቃ ብኡ ሓባይብ ትኸውን። እሞ ሕጂ ኣብዚ እዋን ኣብርሃም ዓብዪ ሓወይ ሪኦም ኣለኻ፣ ተጋሩ ናብ ውሽጢ ዓዲ ኣምሓራ ኣትዮም ኣለዉ፣ ዓፋር ኣትዮም ኣለዉ። ዳርጋ ፍርቂ ኢትዮጵያ ቆፃፂሮም ኣለዉ ተጋሩ። ፅቡቅ ኮ ዘለዉ። ግን በቲ ሓደ ሸነኽ ኢሳያስ ደቂሱ ጠፊኡ። ብዛዕባ ኢሳያስ ዝሰምዖ ነገር የለን። ሎማዓንቲ ናይ ጀርመን ጋዜጣ ኣንቢበ፣ ኣነ ኣብ ጀርመን ተወሊደ ዓብየ፣ ናይ ጀርመን ጋዜጣ ኣንቢበ፣ ብዛዕባ ጀነራል ፃድቃን ኣማን ተዛሪቦም፣ ብጣዕሚ ተኣምር ኢሎም፣ ነቲ ቃልሲ ናይ ትግራይ ተኣምር እዩ። ገምጢሎማ እታ ነገር ኢሎም ጀርመናውያን ጋዜጣታት፣ ንፉዓት ጆርናሊስት፣ እሶም ኢሎም ገምጢሎማ እታ ጉዳይ። ሕጂ ትግራይ ጸቅጥ ዘላ ኣብ ዓፋር ኣትያ ነቲ መስመር ካብ ጅቡቲ፣ ባሕሪ ጅቡቲ ናብ ኣዲስ ኣበባ ቆርጾ እያ ደልያ ዘላ ትግራይ። እዚ ተተዓዊቶም በቃ ዳርጋ ስዒሮማ እያ እታ ቃልሲ ምስ ዓብዪ ኢሎም ተዛሪቦም መንግስቲ ጀርመን፣ ናይ ጀርመን ጆርናሊስት ማለት። ሕጂ ግን ኤርትራ ጠፊኣ በቃ። እንታይ ይገብር ዘሎ ንሱ እቲ ናይ ቃልሲ ስትራተጂ ጸላኢ ከመይ ጌርካ ኮላፕስ ትገብሮ ሚሊተሪ ሳይንስ እዩ። ንኣብነት ሾርትከት ተዓጻጽዎ ኣለካ። እቲ ሓጸርቲ ሓጸርቲ ጃንክሽናት መራኸቢ ናይ ንግዲ ሓደ እሱ እዩ። ምዕራባውያን እንታይ እዮም ዝገብሩ? ኔቶ ሓይሊ ክወቅዕ ከሎ ትሪኦ ነርካ። ቢንቶታት፣ ዓበይቲ ጽርግያታት፣ ፍሪወያት እዩ ወይ ኤርፖርት ገለ እዩ ጥዋዕዋዕ ዘብሎ። ኤሌክትሪክ ሓይሊ፣ ማይ መከፋፈሊ፣ ከምኡ እዮም ዝውቃዕ። ጸላኢ ተዳኽሞ ተደሊኻ። ብሕልፊ ኤርፖርት ተሊካ። ተዘየለ ግን እንታይ ኢኻ ትገብር? ሎንግ ስቶሪ ሾርት፣ ናይ 95 ሚእታዊ ኢምፖርት ኤክስፖርት ትገብሮ ኢትዮጵያ ካብ ጅቡቲ ብከበድቲ መኻይን ስለ ዝኾነ፣ እዛ ጽርግያ እሳ ጃንክሽን ዘላ ተታሒዛ ኣላ፣ ተዓጽያ ኣላ። ሶ ካብዚ ንልዮ ዘሎ እንታይ ፕሪኮንዲሽን ኢኻ ተቐምጥ። ኢትዮጵያ ደሊና ማለት ኣይኮነን እዚ። ብዙሓት ሰባት ብሕልፊ ኤርትራውያን ዘይርድኦም ኣሎ። ህወሓት ምስቲ ዘሎም ጽልኢት ንህወሓት፣ ህወሓት ኣራት ኪሎ ክትምለስ ደልያ፣ ገለ ደልያ፣ እዚኦም ደናቑር እዮም። ኣይርድኦም ፖለቲካ። ኦሮሞ ከሎ እንታይ ኣምሲልና ኢና ንሕና ህዝቢ ትግራይ ከይፈቕደልካ ዶ ኣራት ኪሎ ክትቕመጥ እንደገና ኣጥዒምለ ኢልካ ብትግራዎት ኣይንግዛእ እናተባሃለ ኣይርድኦምን እዩ። ግን ሻዕብያን ብልጽግናን ክቕበሩ ከዓ ናይ ግድን። ሻዕብያን ብልጽግናን ብውሕድ ብውሕድ ካብ ኢትዮጵያ ክቕበሩ ኣለዎም። ምኽንያቱም ትግራዋይ ሃፍቲ ይወርዎ ኣለዉ። ክንደይ ዓመት 60፣ 50 ዓመት ዝፀዓሩሉ ተጋሩ ኣቦታትና ኣሕዋትና ንብረቶም ከምታ ኣብ ኣስመራ ናይ ሎም 30 ዓመት ሻዕብያ ዝገበርዋ ይደግማ ኣሎ ሻዕብያ። ኩሉ ሃፍትታት፣ ህንፃታት፣ ፋብሪካታት ኣዲስ ኣበባ ዘሎ ይስረቕ እዩ ዘሎ። ብመን? ብሕልፊ በቶም ናይ ሻዕብያ ሰለይቲ ማለት እዩ። እዚ ብጣዕሚ ኣበይ ከብፅሖም እዩ ደሓን ክንርኢ ኢና። ተረዲካ? ዋጋ ክኸፍሉሉ እዮም ማለት እየ ኣብ ሓፂር ግዜ። ንዑ እዩ ተሓፂሩ ኣሎ። ኢትዮጵያ ነዳጅ፣ ጋዝ፣ ነዳጅ ተዓፂዋ ማለት፣ ነዳጅ ተዓፅዩ ማለት ኩሉ ብናይ it's a matter of 3 weeks, everything will fall down. ኩሉ ኮላፕስ ክገብር እዩ። ጋዝ ክዕፀ እዩ፣ ገለ ከብል እዩ፣ ሾርቴጅ ፉድ ሳፕላይ ክመፅእ እዩ፣ ኩሉ ሾርቴጅ ክፍጠር፣ ስከርሲቲ ክፍጠር። ብድሕሪኡ እዩ ፕሪኮንዲሽን ክፈቱ ኣይንኸፍትን ናብ ድርድር ኔጎሽዬሽን ቺፕ ክመፅእ እዩ። እቲ ኔጎሽዬሽን ቺፕ እንታይ ሓደ ስልጣን ኣረክብ፣ ዝተኣሰሩ ተጋሩ ኩሎም ፍታሕ፣ ሲቪልያን ይኹኑ ሚሊተሪ ዝነበሩ ተጋሩ ፍታሕ፣ ነጋዶ ፍታሕ፣ ንብረቶም መልስ፣ ገንዘቦም መልስ ክመፅእ እዩ። ኤሌክትሪክ፣ ኢንተርኔት ኩሉ ስደድ ክመፅእ እዩ። In the meantime ከዓ ናይ ባዕልኻ ካፓሲቲ ቢልዲንግ ክህሉ እዩ። ናይ ባዕላ ትግራይ ከም ዝሰምዖ ዘለኹ ኢንተርኔት፣ ማይ፣ ኤሌክትሪክ፣ እዞም ሶሻል ፓብሊክ ሰርቪስ ዝበሃሉ ይብሉ ኣለዉ እዮም፣ ይስርሑ ኣለዉ እዮም። In the meantime ግን እዝን ወዲ ብሕልፊ እቲ ህልውና ናይ ትግራዋይ ንምድሓን ናብ ጅቡቲ መስመራት ዝዕፆ ዘሎ። ብድሕሪኡ እቲ መሬትና ከዓ ኣሎ፣ መሬትና ከዓ ምምላስ ኣሎ። So most of all እዞም ሰባት እዚኦም ከለዉ ክትነብር ኣይትኽእል ኢና። ሻዕብያን ብልፅግናን ከለዉ ክጠፍኡ ኣለዎም። ንምንታይ ተይልካ መሬተይ ነፃ ኣውፅኤ እሞ ደሓን ንሶም ክትብል ኣይትኽእል። ክጠፍኡ ኣለዎም ወላ ካብ ኢትዮጵያ፣ ብሕልፊ ካብ ኢትዮጵያ። ንምንታይ ተይልካ ናይ ሎሚ 9 ወርሒ እኮ ቅድሚ እዚ ጦርነት ትግራይ ናይ ሰላምን ናይ ልምዓትን ደሴት ነይራ እያ። ርኢኻያ ኢኻ። ልምዓት ነይርዋ፣ ሰላም ነይርዋ። ደሓርከ 360 ዲግሪ ኮንቴን ገይሮም ከቢቦም ናይ ዓለም ፀላእ ኣምፂኦም እዮም ናብዚ ደረጃ እዚ ኣብፂሖሞ ነቲ ህዝቢ። ስለዚ ትግራይ ሓራ ወፂኣ እሞ ድሕሪኡ ኸ በቃ ክትብል ኣይትኽእልን። As long as ሻዕብያ and Prosperity Party is making its availability in Addis, you cannot survive. You have to, worst case scenario, you have to go to Addis straight up and destroy them. በቃ ኣብኡ ከይድካ ድምስሶም ኣለካ። ንዕኦም ከይደምሰስካ ሰላም የለን። ሕጂ እቶም ተጋሩ TDF ከምኡ እዮም ፅዕሩ ዘለዉ። ናብ ኣምሓራ ዓዲ ኣትዮም ናብ ኣዲስ ኣበባ ገፆም እዮም ከዱ ዘለዉ። ወይ ተጋግየ? ከምኡ እየ ኣንቢበ። ዓዲ ኣምሓራ ከባቢ ዘሎ እኳ ካብ መሬትና እውን ሓደ ዝምለስ ኣሎ። ንሕና ተገይሮሞ ማለት እዩ። ከምዚ ቆቦ ገለ ሕጂ ተመሊሱ። ቆቦ መሬትና ተመሊሶምና ፅቡቅ፣ ተዘየለ ግን ኣብ ናቶም መሬት ኬንካ፣ ካብ መሬትካ ኣብ ናቶም መሬት ኬንካ ክትቃለስ ሓደ ዘዋፅእ ስትራተጂ እቲ ዲስትራክሽን። ከምኡ እዮም ፅዕሩ ዘለዉ። እቶም ጀርመን ሃማን ጆርናሊስት ከምኡ እዮም ገሊፆሞ ማለት ኣብቲ ጋዜጣ። ሕጂ ግን ኣነ ሓተካ ዘለኹ ኣበይ ኢሳያስ ሓተካ ዘለኹ። ኢሳያስ ብስንታይ ንኣብይ ሕግዞ የለን። ጠሊምዎ ወይ እንታይ እቲ ምስጢር? ኢሳያስ ጠፊኡ ሃንደበት። ብዛዕባ ሻዕብያ ዝግለፅ ነገር የለን። ኳዕታ እዩ ዘሎ። ምክንያቱም ወያነ ኢላ ኢላ ክትመፀኒ እያ፣ ንብረታ ክትምልስ ከም ተባሂሉ ኢኻ ንብረትና ኣቲና ክንምልስ ኢና። ሰሚዐ። እወ፣ ሒሳብና ስለ ነወራርድ ኦዲት ክግበር እዩ። እቲ ዝተሰረቐ ተበለ ኢንስፔክሽን ስለ ዝህሉ ኣብ ባንከርስ ኳዕታ ዲግ ኣውት እያ ትገብር ዘላ ኢሳያስ ማለት እዩ። ይኩዕት እዩ ዘሎ። ንዚ ኣጥፊኡ ዘሎ ያው ጭሩ ደጊሉ ይኩዕት ኣሎ። ምኩዓትን ኢሳያስን መቸስ ሓደ ናይ ሓደ ገፅ ክልተ፣ ናይ ሓደ ሳንቲም ክልተ ገፅ ዝበሃል ማለት እዩ። ግን ንትግራይ እሱ ደጊሙ ኣይሃርማን እዩ ወይ እንታይ ማለት ክኣቱ ደጊሙ ናብ ትግራይ ወይ እሱ ኢዱ ክእክብ እዩ? እንታይ ናትካ ርእይቶ ብዛዕባ እዚ? ተትኽእል ደኣ ከምቲ ዝገበሮ ይቕፅል፣ ግን ፈሪስዎ እዩ፣ መዓልቲ ፈሪስዎ እዩ። ኩሉ every beginning has its own ending, you know። ኩሉ ጅማሮ መወዳእታ ኣሎ። The era of ኢሳያስ is already done, dead end. በቃ ኢራ ናይ ኢሳያስ ኣብቂዑ። መን እዩ ብድሕሪኡ ይመፅእ? Who is coming next? ወዱ ናትና ሞኽሲ? No, no፣ ኢራ ናይ ኢሳያስ ማለት ሻዕብያ ኣብቂዑ ማለት። እሞ መን እዩ ክመፅእ? ኢሳያስ ጥራሕ ኣይኮነን ክውቃዕ። እቲ ዝውቃዕ ሻዕብያ ሓይሉ እዩ፣ ባዕሉ እዩ። እቲ ሻዕብያ ማለት እዩ ክማረኽ እዩ፣ ጥይቱ ከረክብ እዩ። ኣርባዕተ ነጥቢ። ልክዕ ኣብ ብልፅግና። ወያነ ኣትዮም ንኤርትራ ክዋፃፅርዋ እዮም ወይ እንታይ ኢና ከርኢ? ወያነ መሪሕነት ናይ ኤርትራ ክወስድዋ እዮም? No፣ ማለት ፓርቲታት ይስልጥኑ ኣለዉ እንዲዮም ኤርትራውያን። ሓደ ነገር ፈርዘር ኢንፎርሜሽን ክበካ፣ ኤርትራውያን ይስልጥኑ ኣለዉ እዮም። ኤርትራ ዝቋፃፀሩ ኤርትራውያን። ረዳኸኒ? ናትና ሓገዝ ተጠቒሞም ንሻዕብያ ዝበሃል ስርዓት ዝትክኡ ማለት። በዓል መሓሪ ተስፋ ሚካኤል። እወ፣ ሽሞም ዝያዳ ትፈልጦም ትኸውን፣ ይስልጥኑ ከም ዘለዉ ኢንፎርሜሽን ኣለ። እወ፣ ኣሎ፣ ኣነ እውን ሰሚዐሎም ኣለኹ። እወ፣ ንሳቶም ኣትዮም ጋቨርንመንት ሳብስቲቱሽን ክህሉ እዩ። በቃ እቲ ስርዓት ብሓድሽ ስርዓት ትካእ። ኣብቲ ቃልሲ ናይ ሓባር ከምቲ እሱ ንኣብይ ዝሓገዞ ንሕና እውን ንዕኦም ክንሕግዞም ኢና። ረዲካ? ብድሕሪኡ መንግስቲ ክፍጠር እዩ። እቲ መንግስቲ ምስ መንግስቲ ትግራይ እንታይ ዓይነት ስምምዕ ክፈጥር ይኽእል? I have no idea. ከምዚ ከም ናተይ ግምት እየ ክህበካ ዝኽእል። ብግምት ናተይ ምስቲ መብዛሕትኡ ብሕልፊ እቲ ከበሳ ትግርኛ ወላ ሓማሴን፣ ሰራየ፣ ኣኮሎ ግዛይ ማለት እዩ። መብዛሕትኡ ልዕሊ 60 ሚእታዊ ምስ ትግራይ ባህላ እዩ። As long as I'm concerned፣ ኣነ ከም ዝርድአኒ ልዕሊ 60 ፐርሰንት ሓደ ኢና ባህላ እዩ። ስለዚ እዚ ሓደ ኢና ዝብል ፖለቲካ ብጣዕሚ ጥቕሚ ኣለዎ። ወላ 40 ፐርሰንት ብዝተፈላለየ መንገዲ ተዘይተቐበልዎ፣ እቲ 60 ፐርሰንት ኣሎ። እቲ 60 ፐርሰንት ማጆሪቲ ስለ ዘሎ፣ more than likely ድሕሪ ኢሳያስ ኤርትራ ኤርትራ ኮይና ትቕፅል ኣይመስለንን። ትግራይ እውን ትግራይ ክልል ኮይና ትቕፅል ኣይመስለንን። እቲኣ እውን ሃገር ኣይትኾንን፣ እቲኣ እውን ክልል ኣይትኾንን። ክልቲአን መርጅ ክገብራ፣ ትግራይን ኤርትራን ኣብ ሓደ ሃገር ዝቕፅላ ይመስለኒ። እዚ ካብ ባዕለይ ጀሚሩ ድሌትና እዚ እዩ። ተረዲካ? ሰላም ከምፅእ ዝኽእል እዚ እዩ። ተዘየለ ህዝብና ጨፍጭፍኩም ኢኹም፣ ካሕሳ ሃቡ፣ ደም ሕነና ክንፈዲ ኢና እናበልካ ዝቕፀል ኣይመስለንን። ተረዲካ? ናይ ማንም ህዝቢ ድሌት ኣይኮነን። ረዲኒ። ያ፣ እና ከምኡ እዩ እቲ ጉዳይ ዘሎ ማለት እዩ። ናይ ብሓቂ ኣብርሃም፣ ብሓቂ ኣነ ሕጉስ እየ፣ ተዓዊተ ሎማዓንቲ ምሳኻ ተዛረብኩ፣ ብጣዕሚ ይምስግነካ ብልቢ። ሰላም ዝሃብካኒ ይመስገን። እና ከምኡ ቀፅለሉ፣ በርትዕ። በቲ በለ በቲ እንታይ ኣሎ መሲልካ፣ ኣነ ንስኻን ሓደ ብምዃንና ንርባሕ እምበር ማንም ዝጉዳይ የለን። ደቅኻ፣ ደቅና፣ ዘርመንዘርና፣ ደቂ ደቅና ዝገደደ ፅቡቕ ሌጋሲ፣ ፅቡቕ ናይ ዩኒፊኬሽን፣ ናይ ሕብረት፣ ዓለም ናብ ሓደ እያ ትመፅእ ዘላ እምበር ናብ ምብትታን ኣይኮነን። ተረዳእኒ? ዝስወልካ እንታይ ኣብ ትግራይን ኣብ ኤርትራን ዘሎ ዓብዪ ሽግር እንታይ ናይ ትዕቢት፣ ናይ ንዕቀት ፖለቲካ ኣሎ። እዚ ከዓ ንዕቀትን ትዕቢትን ናይ ሰይጣን፣ ናይ ዳብሎስ እዩ። ተረዲካ? እግዚኣብሔር ተፋቀሩ፣ ተፋተዉ፣ ከም ሑፃ፣ ከም ሓሸዋ ዘርእኹም ብዙሕ እዩ ዝበለ። ብዙሕ ተባዝሑ እዩ ዝበለ። ተረዲካ? So ሓድነት ምምፃእ ማለት እቲ ህዝቢ ሰላም ይረክብ። እተን ኣዴታት ምብካይ ይሓድጉ። ደቀን ወፂኦም ዝኣትውሉ ሰላም ይደልያ እተን ኣዴታት። So እተን ኣዴታት ክዓርፋ ዝኽእላሉ ነገር ሓደ ዩኒፊኬሽን። ተዘየለ ግን እንታ ኣዴኹም ንስኹም ባሕሪ ናይ መን ኣዴኹም ሂብኩም፣ ንሕና ከዓ እታ ኣዴኹም ባሕሪ ሒዝኩም ንዕራብ ድሕሪ ተውቅዑና ኮይንኩም፣ ንሕና ንመሰልና እውን ንክንቃለስ ኢና እናበልካ ናብ ደም ምፍሳስ ተተኸይዱ never ending conflict እዩ ክለዓል ኣብ ምስራቅ ኣፍሪቃ። ደው ዘይብል ደም እዩ ክቕፅል። ተረዲኻኒ? እወ። ሕማቕ እዩ እሱ ማለት እዩ። እና ፕላን B ዘላታ እያ። And it's easy፣ ብጣዕሚ ኢዚ እዩ። ዩኒፊኬሽን ሓደ ትኸውን፣ ከም ሃገር ትቕፅል፣ ሕረስ ሓረስታይ ንገድ ነጋዳይ ትኸውን ማለት እዩ ነገር። ተረዲኻኒ? ብኸምኡ እዩ ዝኽየድ። ኣብርሽ ሓወይ፣ ዝሃብካኒ ዕድል የመስግን። Thank you for your time። ንዓኻ እውን ብፅሞና ዝሰማዕኻኒ። Thank you። ናይ ብሓቂ ብዙሕ ተማሂረ። የቐንየለይ። ሰላም መዓልቲ። ኣሜን። ፒስ ክቡር ሓወይ። ቻው ሞኽሲ።